ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ንውድድራት ብሽክለታ ዓለም ብሒትዎ ዝርከብ ስሎቬንያዊ ሻምፒዮን ዓለም ታደይ ፖጋቻ ቀዳም 11 ጥቅምቲ ኣብቲ ሎሚ ዓመት ንመበል 119 ግዜኡ ዝካየድ ናይ መወዳእታ ናይ ሞኒመንት ውድድር ናይዚ ዓመት ኤል ሎምባርድያ ንምውድዳር ናብ ሃገረ ጥልያን ክቕንዕ እዩ። ፖጋቻ ብዘሎ ቅማረታት መሰረት ነዚ ውድድር ንሓምሻይ ግዜ ምዕዋቱ ዘይተርፍ ይመስል ኣሎ። ፖጋቻ ናብዚ ውድድር ዝኣቱ ዘሎ ኣብ ዝሓለፉ ክልተ ሳምንታት ንዓበይቲ ውድድራት ሻምፒዮን ዓለምን ኤውሮጳን ናይ ሓደ መዓልቲ ውድድር ትረቫለ ቫለሲነን ተዓዊቱ እዩ። ኣብዚ ውድድር ዋላ እኳ ከም ሬሜኮ ኤቨኖፐል ዝኣመሰሉ ቀንዲ መወዳድርቱ ኣንጻሩ ዝዓጥቁ እንተኾኑ፣ ኣብ ኪጋልን ኣብ ድሮም ኣርደችን ንመቐናቕንቱ ፈልዩ ዝተዓወተሉ መንገዲ ብምግንዛብ፣ ኣብቲ ኣብ ቤርጋሞ ዝካየድ ኤል ሎምባርድያ ኪኖ ፖጋቻ ቀዲሙ ሕንጻ ዝረግስ ተቐዳዳማይ ዝህሉ ኮይኑ ኣይመስልን። እቲ እንኮ ዝለዓል ሕቶ፣ ሕጂ ኸ ፖጋቻ ነዚ ውድድር ብኸመይ መንገዲ ክዕወተሉ እዩ ዝመርጽ ዝብል እዩ። ታደይ ፖጋቻ ዝሓለፈ ዓመት ንኤል ሎምባርድያ ንራብዓይ ግዜኡ ብተኸታታሊ ድሕሪ ምዕዋቱ፣ ነቲ ካብ 1946 ክሳብ 1949 ብኢጣልያዊ ፋውስቶ ኮፒ ተታሒዙ ዝነበረ ኣርባዕተ ተኸታተልቲ ዓወታት ኤል ሎምባርድያ ክመዓራረዮ ክኢሉ እዩ። ኣብዚ ናይ ቀዳም ጸወታ ንሓምሻይ ግዜኡ ምስ ዝዕወት ድማ ንሓሙሽተ ውድድራት ኤል ሎምባርድያ ብተኸታታሊ ዝተዓወተሉ ተቐዳዳማይ ኣብ ርእሲ ምዃኑ፣ ናይ ፈለማ ተቐዳዳማይ ኣብ ሓደ ዓመት ኣብ ዝካየዱ ሓሙሽተ ናይ ሞኒመንት ውድድራት ኣብ ኩሎም ኣብ ፖድየም ዝደየበ ተቐዳዳማይ ዝብል ታሪኽ ክጽሕፍ እዩ። ኣብ 2021 ታደይ ፖጋቻ ፋልማይ ናይ ኤል ሎምባርድያ ውድድሩ ንምክያድ ኣብ መበገሲ ሕንጻጽ ኣብ ዝተረኽበሉ፣ ዝኾነ ተንታኒ ይኹን ኣፍቃሪ ቅድድም ብሽክለታ ንፖጋቻ ግምት ዝሃቦ ኣይነበረን። ዝለዓለ ግምት ዝረኸበ እቲ ንውድድራት ቮልታ ስጳኛን ናይ ሓደ መዓልቲ ውድድራት ጂሮ ዲ ኢሚልያን ሚላን ቶሪኖን ተዓዊቱ ዝመጸ ፕሪሞዝ ሮግሊች ነይሩ። ይኹን ግን ፖጋቻ ጸወታ ንክዛዘም 35 ኪሎ ሜትር ምስ ተረፎ ብዝኸፈቶ መጥቃዕቲ ብኹር ዓወት ክጓናጸፍ ክኢሉ። ፖጋቻ ኣቐዲሙ ካልኣይ ናይ ቶር ደ ፍራንስ ዓወቱ ኣመዝጊቡ ናብቲ ውድድር ኣትዩ ብምንባሩ ድማ ድሕሪ 1979 ንፈረንሳዊ በርናርድ ሂኖ ተኸቲሉ ንቶር ደ ፍራንስን ኤል ሎምባርድያን ኣብ ሓደ ዓመት ደሪቡ ዝተዓወተሉ ተቐዳዳማይ ኮይኑ። ብዘይካዚ ፖጋቻ ኣቐዲሙ ንሌጅ ባስቶን ሌጅ ተዓዊቱሉ ብምምጽኡ ድማ ድሕሪ 1987 ንሞሪኖ ኣርጀንቲን ስዒቡ ፋልማይ ተቐዳዳማይ ኣብ ሓደ ዓመት ንኤል ሎምባርድያን ሌጅ ባስቶን ሌጅን ዝተዓወተ ተቐዳዳማይ ኮይኑ። ፖጋቻ ኣብዚ ግዜ ዋላ እኳ ኣብ ጥርዚ ብቕዓቱ ይሃሉን ነዚ ውድድር እውን ከም ሕጹይ ዕዉት ተገሚቱ እንተሎን፣ እዚ ማለት ግን ቀዳም ውድድር ኣይክህሉን እዩ ማለት ኣይኮነን። ምስ ቤልጂማዊት ክለቡ ሶዳል ኩዊክ ስቴፕ ናይ መወዳእታ እዋናት ኣብ ምሕላፍ ዝርከብ ሬሜኮ ኤቨኖፐል ካብ ናይ ዝሓለፈ ክልተ ውድድራት ስዕረቱ ብፖጋቻ ተማሂሩ ኣብዚ ናይ ቀዳም ውድድር ንፖጋቻ ታኼላ ክፈጥረሉ ካብ ዝግመቱ ተቐዳደምቲ እዩ። ሬሜኮ ፖጋቻ ከምቲ ኣብ ሻምፒዮን ዓለምን ሻምፒዮን ኤውሮጳን ዝገበሮ ናይ ፖጋቻ ነገራት ምስ ዝገብር ካልኣይ ተርታ ናይ ምሓዝ ተኽእሎ ከም ትሑዝ ተቐቢሉ ጸወቱ ዝውድእ ተቐዳዳማይ ክኸውን እዩ። እቲ ካልእ ቅልስ ክካየደሉ ትጽቢት ዝግበረሉ ውድድር ድማ ቀዳማይ ንፖጋቻ ካልኣይ ንኤቨኖፐል ተገሚቱ ብምህላው ንሳልሳይ ተርታ ንምሓዝ ዝግበር ውድድር እዩ። ፈረንሳዊ ፖል ሴክሳስ፣ ሪቻርድ ካራፓዝ፣ ቤን ሄሊ፣ ጁልያን ኣላፊሊፕ ድማ ኣብዚ ውድድር ጠመተ ዝግበረሎም ተቐዳደምቲ እዮም። እዞም ኩሎም ዝተገልጹ ተቐዳደምቲ ፖጋቻ ኣብ ብሉጽ ሙድ ምስ ዝህሉ ዘጋጥሞም ሱናሚ ስለ ዝፈልጡ ኪንዮ ቀዳማይ ደረጃ ንዘሎ ደረጃታት ክሕዙ ከም ዕላማ ገይሮሞ ካብ ዝኣትዉ ነዊሕ ዓመታት ኣቑጺሮም ዘለዉ ተቐዳደምቲ እዮም። ፖጋቻ ጌና ኣብ 27 ዓመት ዕድሚኡ ዝርከብ ተቐዳዳማይ እዩ። ኣብዚ ናይ ብሽክለታ ሞይኡ ድማ ካብ ዓመት ናብ ዓመት ዓበይቲ ዓወታትን ክብረ ወሰናትን እናሰበረ ብተኣምር ዝግስግስ ዘሎ ተቐዳዳማይ፣ ቀዳም ድማ ኣብቲ ናይ ብሕቱ ገይርዎ ዝርከብ ውድድር ኤል ሎምባርድያ ሓምሻይ ዓወቱ ንምጉንጻፍ ውድድሩ ከካይድ እዩ። ኢጣልያዊ ፋውስቶ ኮፒ ኣብ መላእ ናይ ውድድር ብሽክለታ ሞይኡ ነዚ ውድድር ሓሙሽተ ግዜ ክዕወተሉ ብምኽኣሉ ብብዝሒ ዓወታት እዚ ናይ ሞኒመንት ውድድር ክብረ ወሰን ሒዙ ዝርከብ ተቐዳዳማይ እዩ። ታደይ ፖጋቻ ድማ ጌና ብሕጂ ኣብዚ ዓውዲ ብዙሕ ታሪኻት ከጽሕፈሉ ዝኽእል ዕድመ እናሃለወ ብኣርባዕተ ዓወታት ምስ ኣልፍሬዶ ቢንዳ ብማዕረ ኣርባዕተ ዓወታት ኣብ ካልኣይ ተርታ ተሰሪዑ ኣሎ። ፖጋቻ ኣብዚ ቀዳም ንመበል 119 ግዜኡ ዝካየድ ውድድር ኤል ሎምባርድያ ሎምባርድያ ንሓሙሻይ ግዜ ምስ ዝዕወት ድማ ምስ ፋውስቶ ኮፒ ብማዕረ ሓሙሽተ ዓወታት ክብረ ወሰን ክሕዝ እዩ። ፖጋቻ ከምቲ ኣቐዲሙ ዝተገልጸ ዋላ እኳ ቀዳም ምስ ዝዕወት ብሓሙሽተ ዓወታት ምስ ፋውስቶ ኮፒ ዝመዓረ እንተኾነ፣ ፖጋቻ ብተኸታታሊ ነዚ ክብሪ ዝበቕዖ ዘሎ ብምዃኑ ግን ካብ ናይ ኮፒ ክብረ ወሰን ፍሉይ ይገብሮ። ኮፒ ካብ 1946 ክሳብ 1949 ብተኸታታሊ ንኣርባዕተ ዓመታት ድሕሪ ምዕዋቱ ናይ ሓምሻይ ዓወቱ ኣብ 1954 እዩ ኣስዒብዋ። ፖጋቻ ዝሓለፈ ኣርባዕተ ዓወታቱ ናይዚ ውድድር ካብ ዓመት ናብ ዓመት ብዝተፈለየ መንገድን ብሉጽ ብቕዓቱን እዩ ተዓዊቱሎ። ኣብ 2020 ከምኡ ድማ ኣብ 2022 ንፋውስቶ ማሳንዳን ኤንሪክ ማስን ብቐደም ተኸተል ብቕጽበታዊ ውድድር በሊጹ ንዓወት ኤል ሎምባርድያ ክበቕዖ እንከሎ፣ ኣብ 2023 ድማ ንኣስታት 30 ኪሎ ሜተር በይኑ ተጓዒዙ ብሶሎ ቀዳማይ ኮይኑ ሕንጻጽ ረጊጹ። ዝሓለፈ ዓመት ድማ ዘጥቅዓሉ ኪሎ ሜተር ኣርሒቑ ብምጅማር፣ ጸወታ ጌና 48 ኪሎ ሜተር ምስ ተረፎ ብዝኸፈቶ መጥቃዕቲ ኣሰሩ ስዒቡ፣ ካልኣይ ኮይኑ ሕንጻጽ ንዝረገጸ ቤልጅማዊ ኤቨኖፐል ናይ 3 ደቂቕን 16 ካልኢትን ናይ ግዜ ጋጋ ኣንጺፉ ራብዓይ ተኸታታሊ ዓወቱ ሰኒዱ። ገለ ካብ ክብረ ወሰናት ኤል ሎምባርድያ። ብዕድመ እቲ ዝነኣሰ ዕዉት ኤል ሎምባርድያ ኣብ 1905 ኣብ ዝተኻየደ ፈላሚ ውድድር ወዲ 20 ዓመትን 161 መዓልታትን እንከሎ ክዕወት በቒዑ ዝነበረ ኢጣልያዊ ጆቫኒ ገርቢ እዩ። ኣብ እዋኑ እቲ ቀይሕ ሰይጣን ዝብል ቅጽል ስም ዝነበሮ ገርቢ ዝሓዘ ክብረ ወሰን ድማ እንሆ ብዝኾነ ተቐዳዳማይ ከይተበጽሐ 120 ዓመታት ኣቑጺሩ ኣሎ። ኣብ 1969 ኣብ 21 ዓመትን 33 መዓልታትን ዝተዓወተ ቤልጁማዊ ጂን ፒረ ሞንሰር ካልኣይ፣ ኣብ 1961 ኣብ 21 ዓመቱን 166 መዓልታትን ዝተዓወተ ኢጣልያዊ ቪቶ ታኮነ ሳልሳይ፣ ኣብ 1906 ወዲ 21 ዓመትን 192 መዓልታትን ዝተዓወተ ኢጣልያዊ ሴዛር ድማ ራብዓይ ብዕድመ ዝነኣሰ ዕዉት ኤል ሎምባርድያ እዩ። ብዕድመ ዝዓበየ ዕዉት ኤል ሎምባርድያ ኢጣልያዊ ጋታኖ ቤሎኒ እዩ። ቤሎኒ ኣብ 1928 ኣብ 36 ዓመቱን 69 መዓልታትን እንከሎ እዩ ነዚ ውድድር ብዝተዓወተሉ እቲ ብዕድመ ዝዓበየ ዕዉት ናይዚ ውድድር ብምዃን ክብረ ወሰን ሒዙ። ኣብ 1991 ኣብ 35 ዓመቱን 148 መዓልቱን ዝተዓወተ ኣየርላንዳዊ ሲን ኬሊ ካልኣይ፣ ኣብ 2020 ኣብ 35 ዓመቱን 146 መዓልታትን እንከሎ ዝተዓወተ ጃኮብ ፉልሳንግ ሳልሳይ፣ ኣብ 1954 ኣብ 35 ዓመቱን 46 መዓልታትን እንከሎ ሓሙሻይ ዓወት ኤል ሎምባርድያ ዝተጓናጸፈ ኢጣልያዊ ፋውስቶ ኮፒ ራብዓይ፣ ኣብ 2013 ኣብ 33 ዓመቱን 147 መዓልታትን እንከሎ ዝተዓወተ ስጳኛዊ ጆኣኪም ሮድሪገዝ ድማ ሓሙሻይ ብዕድመ ዝዓበየ ዕዉት ኤል ሎምባርድያ እዩ። ኢጣልያዊ ዴቪድ ረበሊን ብ16 ግዜ ተሳትፎኡ ኣብ ኤል ሎምባርድያ ድሕሪ እቲ ኣብ 17 ውድድራት ዝተኻፈለ ጂያኒ ፈረሲኒ ኣብ ካልኣይ ተርታ ዝስራዕ ተቐዳዳማይ እዩ። ይኹን ግን ዴቪድ ረቤሊ ንኹሎም ዝኣተዎም 16 ውድድራት ክዛዝሞም ብምኽኣሉ ድማ ካብ ወናኒ ክብረ ወሰን ብዝሒ ሱታፌ ቅድሚኡ ዝተሰርዐ ጂያኒ ፈረሲኒ ፍሉይ ይገብሮ። ረበሊኒ ቀዳመይቲ ውድድሩ ኣብ 1992 ከካይዳ እንከሎ፣ መበል 16 ውድድሩ ድማ ኣብ 2016 ኣካይድዋ። በዚ ምኽንያት ድማ እቲ ንኤል ሎምባርድያ ኣብ ዝበዝሐ እዋናት ጸወታ ጀሚሩ ክውድኦ ዝኸኣለ ተቐዳዳማይ ብምዃን ክብረ ወሰን ጨቢጡ ይርከብ። የእንጋዲት ሃገር ናይዚ ውድድር ዝኾነት ጥልያን ብ69 ዓወታት ኣብ ቅድሚት ትስራዕ ሃገር እያ። ጥልያን ኣብ 2017 ንመወዳእታ ግዜ ብመንገዲ ቪቸንዞ ኒባሊ ነዚ ውድድር ድሕሪ ምዕዋታ ዛጊት ናብ ጎደና ዓወት ክትምለስ ኣይከኣለትን። ፈረንሳን ቤልጁምን ብ12 ዓወታት ይስዕብኣ። ስዊዘርላንድ ሓሙሽተ፣ ኣየርላንድ፣ ሆላንድ፣ ስሎቬንያ ኣርባዕተ፣ ስጳኛ ክልተ፣ ኮሎምቢያ፣ ዴንማርክ፣ ሊትዌንያ፣ ላክሰምበርግ፣ ሩስያን ዓባይ ብሪጣንያን ድማ ሓሓደ ዓወታት ኤል ሎምባርድያ ኣመዝጊበን ዝርከባ ሃገራት እየን። ኣባል ሞቪስታር ኤርትራዊ ናትናኤል ተስፋጽዮን ዝተኻፈሎ ናይ ሓደ መዓልቲ ውድድር ግራን ፒየሞንተ ሓሙስ 9 ጥቅምቲ ንመበል 109 ግዜኡ ተኻይዱ። ኣብዛ ውድድር ተቐዳደምቲ 179 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ዓመት ድሕሪ ታደይ ፖጋቻ ኣብ ብሉጽ ብቕዓትን ዓወታትን ዝርከብ ሜክሲካዊ ኣባል ዩናይትድ ኣረብያን ኤምሬትስ ኢሳቕ ዴል ቴሮ ንውድድሩ ብ4 ሰዓትን 8 ደቂቕን 24 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ስዊዘርላንዳዊ ኣባል ቱዶር ማርክ ሂርሺ ብ40 ካሊእ ድሒሩ ካልኣይ ተርታ ክሕዝ እንከሎ፣ ሆላንዳዊ ኣባል ትሬክ ባኩ ሞሌማ ብ44 ካሊእ ድሒሩ ሳልሳይ ተርታ ሒዙ። ስዊዘርላንዳዊ ፋቢዮ ክርስቲያን፣ ኣውስትራልያዊ ሚኬል ማቲውስ፣ ኢጣልያዊ ኤድዋርዶ ዛምባኒ፣ ኣሜሪካዊ ኔልሰን ፓውሎስ፣ ቤልጅማዊ ኩዊንቲን ሄርማንስ፣ ኮሎምቢያዊ ኢጋን በርናል፣ ኣንድሪያ ባጆሊን ክሳብ 10ይ ተርታ ዝነበረ ደረጃ ክሕዝዎ እንከለዉ፣ ኣብዚ ውድድር ዝተኻፈለ ብሕታዊ ኤርትራዊ ተቐዳማይ ናትናኤል ተስፋጽዮን ኣክሹ ድማ ካብ ዕዉት መድረኽ ኢሳቕ ዴልቴሮ ብደቂቕን 7 ካሊእትን ድሒሩ መበል 11 ተርታ ብምሓዝ 30 ናይ UCI ነጥቢ ወሲዱ። ዕዉት ናይዛ ውድድር ኢሳቕ ዴልቴሮ በዛ ዓወት መበል 18 ዓወቱ ናይዛ ዓመት ኣመዝጊቡ። እዚ ሜክሲካዊ ኣብ ናይ መወዳእታ 20 ውድድራቱ ኣብቶም ሸውዓተ ቀዳማይ ኮይኑ ሕንጻጽ ክረግጽ በቒዑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ።